ፍቅር አምላክ ጎይታ ይባረክ ለማንቲ እንሪኦ መንፈሳዊ ዕብየት ዝብል ጎይታ ይባረክ ክብርን አምላክ ይኹን እቲ ዝበዝሐ ሐሳብ ኣብቲ ብመንፈስ ምዕባይ ዝብል ሐሳቢና ክንርኢ ግና እቲ ኣርእስቲ መንፈሳዊ ዕብየት ክንብሎ ንኽእሊና ወይ ድማ መንፈሳዊ ብፅሕና ናይ ሎም ዓንቲ ኣርእስቲ መንፈሳዊ ዕብየት ዝብል ጎይታ ይባረኽ ክብርን እግዚኣብሔር ይኹን መንፈሳዊ ዕብየት ክንብል ከለና እቲ ትርጉም ናይቲ መንፈሳዊ ዕብየት ዝብል ቃል ብቓሉ መንፈሳዊ ዕብየት ኣለዎ ወይ ዝብል ዘረባ ክንዛረብ ከለና እንታይ እንድሕር ኢልና መንፈሳዊ ዕብየት ማለት ንክርስቶስ ምምሳል ወይ ድማ ባህሪ ክርስቶስ ምንፅበራቅ ወይ ድማ ምግላፅ ማለት እዩ ጎይታ ይባረኽ ኣለና ዲና እንታይ ብላ ኣለኹ መንፈሳዊ ዕብየት ማለት ንክርስቶስ ምምሳል ወይ ድማ ባህሪ ክርስቶስ ምንፅበራቅ ወይ ምግሃድ ዝብል እዩ ኣምላኽ መስገን ኩሉ ግዜ ክንርድኦ ዘለና ክርስትና ንምዃን ምፅዓር ዘይኮነ ነቲ ዝኾንካዮ ንምግላፅ እዩ ባሕደ ኣለና ዲና እንታይ ማለት ተኢልኩምኒ ቃል እግዚኣብሔር እንታይ ኢለና ተማዓልቲ እቲ መንፈሳዊ ባህሪ ኮይንኩም ኢኹም ይብለና ነዚ ዝተማዓልናዮ መንፈሳዊ ባህሪ ግና ናትና ግደ ምንፅብራቅ ወይ ድማ ምግላፅ እዩ ጎይታ ይባረኽ ከምቲ ብርሃን ኢኹም ምስ በለ ከም ደቂ ብርሃን ኮይንኩም እንታይ ግበሩ ተመላለሱ ከም ዝበለና ልክ እቲ ኻብ ክርስቶስ ተማዓልናዮ መንፈሳዊ ባህሪ ኣብዛ ምድሪ ክነንፀባርኦ ክንገልፆ እዩ ዝደልይ ጎይታ ስለዚ መንፈሳዊ ዕብየት ክንብል ከለና ንክርስቶስ ምምሳል ብኻልእ ኣዘራርባ ባህሪ ክርስቶስ ምንፅብራቅ ወይ ድማ ምግላፅ ማለት እዩ እዚ ቃል እዚ ድማ ኣብ ሮሜ 8:28 ክሳብ 29 ዘሎ እንታይ ይብለና ንምስሊ ወዱ ክንመስልሲ ቀደም እንታይ ገበረና እንታይ ገበረና ቀደም እንታይ ገበረና መደበና ሮሜ 8:28 ክሳብ 29 ዘፍጥረት 1:26 ክሳብ 27 ከዓ እንታይ ይብል ብመልክዕና ከም ምስልና እንታይ ሰብ ንግበር ጎይታ ይባረኽ ናይ እግዚኣብሔር ዕላማ ንሰብ ክድሕን ዘይኮነስ ንዕኡ ክመስል እዩ ፈጢርዎ ኣለና ዲና ምስይ ኣለኹ ናይ እግዚኣብሔር ዕላማ ብላ ኣለኹ ተረድኡኒ ሰብ ንክድሕን ኣይኮነን እግዚኣብሔር ንሰብ ከድሕኖ ዘምፆ ምኽንያት ካብ ምድሓን ስለ ዝወፀ እዩ ሓቂ ዶ ኣይኮነን ካብ ምድሓን ስለ ዝወፀ ወይ ድማ ስለ ዝወደቐ ልክ ቅድም ከተንሶ ወይ ድማ ናብቲ ቀዳማይ ቦታ ክመልሶ ስለ ዘለዎ እዩ እቲ ዝዓበየ ናይ እግዚኣብሔር ዕላማ ውጥቀት ተዘይነብር እንተ ንብልሲ እቲ ቃል እንታይ ከም መልክዕና ከም ምስልና ሰብ ንግባር ንምስሊ ወዲ የሱስ ክርስቶስ ክመስሉ ቀደም እንታይ ገበሮም መደቦም ጎይታ ይባረኽ የሱስ ጎይታ እዩ ስለዚ ናይ እግዚኣብሔር ዕላማ ንሰብ ዝፈጠረሉ ምኽንያት እንታይ እንድሕር ኢልና ንዕኡ ክመስል ወይ ድማ ባህሪኡ ከንፀባርቕ ወይ ባህሪኡ ድማ ክገልፅ ወይ ድማ ንዕኡ ክውክሎ እቲ ዘይረአ ኣምላኽ ብዝረአ ሰባት ክገሃድን ክግለፅን እዩ ናይ እግዚኣብሔር ዕላማ ካብ ዘ ፍጥረት ክሳዕ ራእየ ዮሓንስ ዳሕራይ መወዳእታ ከዓ ንዕኡ ከም ንመስል ከዓ ንፈልጥ ኢና ኢሎ ከዓ ዓፂብዎ ኣሎ ጎይታ ይባረኽ ኣሜን የሱስ ጎይታ እዩ ስለዚ እዚ ከምዚ ዝበለ ንክርስቶስ ምምሳል ወይ ድማ ባህሪ ክርስቶስ ምንፅብራቅ ወይ ምግሃድ ብምንታይ እዩ ዝብፃሕ ወይ ድማ ብምንታይ እዩ ዝዕላማ እዚ ዝጭበጥ እንድሕር ኢልና ብመንፈስ ብምዕባይ እስከብ ጎንኹም ዘሎ ብመንፈስ ዕበበልዎ ብመንፈስ እንታይ ምዕባይ ሕጂ ብመንፈስ ምዕባይ እንታይ ማለት እዩ እቲ መንፈሳዊ ዕብየት ንብሎ ዘለና እቲ ኣልቲሜት ጎል ናይ መወዳእታ እቲ ጭቡጦ እዩ እቲ ብመንፈስ ምዕባይ ግና ናብቲ መንፈሳዊ ዕብየት ዘብፅሓና መገዲ ስለዚ ብመንፈስ ምዕባይ ክበሃል ከሎ እንታይ ማለት እዩ ብመንፈስ ምዕባይ ማለት እቶም ትፅሑፉ ዘለኹም ኣብ ፀፅባ ሓድሽ መንፈሳዊ ምዕባለ ወይ ድማ ሓድሽ መንፈሳዊ ለውጢ ምርኣይ ማለት እዩ ኣሜን ዶ ከምኡ ዶ ይኹነልና ኣብ ፀፅባሕ እንታይ ይብላ ኣለኹ ሓድሽ መንፈሳዊ ምዕባለ ወይ ድማ ሓድሽ መንፈሳዊ ለውጢ ምርኣይ እዚ ብመንፈስ ምዕባይ ይበሃል የሱስ ጎይታ እዩ
ክብረን እግዚአብሔር ይሁን። ስለዚህ እዚ መንፈስ በመንፈስ ምዕባይ ንብሎ ዘለና ቃል ካውሽ እንደገዝ ግለጽ ኮይኑ ያአብለሁ ኢልካ በአፍካ ትዛረው ዘይኮነ ዝግለጽ ነገሪ ዝራ ነገሪ ጎይታ ይባረክ። ክብረን እግዚአብሔር ይሁን። አቀዳማይ መልእክት ጳውሎስ ናብ ጢሞቴዎስ እንደሕርኢና 4 ጠቅሲ 15 ከምዚ ኢሉሎ ነስተውዕል ነቲ መራሒ ማሕበር ዝኾነ ጓሳ ማሕበር ዝኾነ ጢሞቴዎስ ከማንሲ ጳውሎስ ከምዚ ኢልዎ እናዓበኻ ኺድ ኢልዎ ኣይግርመኩም ራእይዎ ጓሳ ማሕበር ህዝቢ ዝመርሕ ዘሎ ክዛረበ ከሎ ከምዚ ኢልዎ ሽዑ እዚ ኣፀቢቕካ ሕሰብ ክብርና ኣምላኽ ይኹን እዚ ኣፀቢቕካ ሕሰብ እና ወሳኽካ ትኸይድ ከም ዘለኻ ኣብ ኩሉ መታን ክግለፅሲ ነዚ ርእስኻ እንታይ ግበር ወፌ እታ እና ወሳኽካ ትኸይድ ከም ዘለኻ ትብል እና ዓበኻ የሱስ ጎይታ እዩ ክብርና ኣምላኽ ይኹን እና ወሳኽካ ትኸይድ ከም ዘለኻ ኣይሉስ ከይብሎስ ኣብ ኩሉ መታን ክግለፅ ወይ ድማ ማንፌስት መታን ክኸውን መታን ክረአ መታን ክንበብ መታን ክጋሃድሲ ነዚ ነገር እዚ ርእስኻ እንታይ ግበር ወፊ መቸም መንፈስ ምዕባይ ክንብል ከለና ስቕኢልካ ከም ዘይርከብ እናኣተና ስለናኣትዎ ክንሪኦ ኢና ግና ብመንፈስ ምዕባይ እግዚኣብሄር ከም ዝደሊ ክንሪኦ ኢና እዚ መንፈስ ምዕባይ ግና ኣብ ፀፅባ ሓድሽ መንፈሳዊ ምዕባለን ወይ ድማ ሓድሽ መንፈሳዊ ለውጢ ክንገብር ናይ እግዚኣብሄር ፍቓድ እዩ ነዚ ነገር እዚ ድማ ለይቲ መዓልቲ ክንሓስብ ኣለና የሱስ ጎይታ ልክ ከምቲ ወለዲ ወይ ድማ ስድራ ቤት ቆልዓ ክወልዱ ክሓስቡ ከለዉ ተወሊዱ ብዝዓቢ ዓብዪ ድማ ንዕኦም ብዝመስል ደኣንበር እዮም ድሓስቡ ክወልዱ ክደልዩ ከለዉ ሲ ተወሊዱ ዝመውት ቆልዓ ድዮም ድሓስቡ እስከመልስለ ኣለና ዲና ነስተውዕ እንታይ ይብል ኣለኹ ስድራ ቤት ቆልዓ ክወልዱ ክደልዩ ከለዉ ተወሊዱ ዝዓቢ እዮም ዝሓስቡ ቀጥታውን ቆልዓ ምስ ተወልደ እልል ምስ በልካስ ዝዓቢ ቆልዓ ይግበሮ ይበሃል ሓቀይ ሓቂ ዶ ይኮነን መልስለ ይበሃል ጋገድ የደለኹ ነስተውዕ እናሓሰብናሎ ምስከ ልክ ሓስቡ ከለዉ ተወሊዱ ዓብዪ ንዕኦም መሲሉ ዝሓልፍ ውሉድ እናሓሰቡ እዮም ክወልዱ ዝደሊ እምበር ተወሊዱ ዝመውት ኣይኮነን ዝሓስቡ እግዚኣብሔር ከዓ ልክ ብዛዕባ ብመንፈስ ዳግም ምውላድና ካሓስብ ከሎ ተወሊድና ይኣክል ኢልና ስዕ ክንብል ዘይኮነ ዳግም ብመንፈስ ተወሊድና ብመንፈስ ዓብና ንዕኡ ክንመስል ይደሊ የሱስ ጎይታ እዩ ክብርን እግዚኣብሔር ይኹን ኣሜን ዶ ልክ እንድሕርኢና ወላዲ ውሉዱ ውሉድ ምስ በለ ትረፍሲ ኣብ ጥንሱ ከሎ ወላ ኣደ ኣብ ፀፅባ ሓድሽ ምዕባለ ሓድሽ ለውጢ እቲ ቆልዓ ተዘያምፅዩ ኣቕላይ ፀባ ኣቕላይ ፀባ ራእይዎ እዚ ከዓ እግዚኣብሄር በዓሉ ንሰብ ዘማቐሎ ባህር እዩ ኣነ ንስኻትኩምን ከዳኣ ሎሚ ብምውላድና ድሕሪኡ ተዘይዓቢናስ ክሳዕ ክንደይ ክሕስበና ኣለዎ ዝርኢ ሳምሲንግ ሮንግ ገለ ፀገም ኣሎ ማለት እዩ ነስተውዕል ድሕሪ ዳግም ምውላድ ብመንፈስ ምስ ተወለድና ብመንፈስ ምዕባይ ድበሃል ኣሎ ጎይታ ይባረኽ የሱስ ጎይታ ኣሜን ኣለና ዲና ስለዚ ቅድሚ ምዕባይ ምዝራብካ ቅድም ክንሓስቦ ደለና ምውላድ ዝብል ብመንፈስ ዳግም ምውላድ ዳግም ተዘይተወሊድካ ኢልዎ የሱስ ምስ ተወለድካ ግና ሽዑ ኣኽይሉድ እዩ ኣኽይሉድ እዩ ኣይኮነን ሎም ነስተውዕል ሕዋተ ሰባት ምስ ዳሓኑስ ኣኽይሉድ ብድሕሪ እዩ እዚ ድዩ ዕላማ ኣምላኽ ንሰባት የሱስ ጎይታይ ስለዚ ሓደ ነገር ነስተውዕል ብዙሕ ግዜ ዝብሎ ወንጌል እቲ ሙሉእ ምኽሪ ሓሳብ ክነስተውዕሉ ኣለና እንታይ ማለት እዩ ንድሕርየና ሓደ ነገር እዩ ንሱ ከዓ ክንፈልጦ ዘለና ናይ ህወት መዓልቦ ወይ ድማ መዓርፎ ዝበሃል ኣሎ ናይ ህወት ዕላማ ከዓ ዝበሃል ኣሎ ትግርኛ ተረድእኩም ዶ ኸው ዘረባ እንታይ ብላ ኣለኹ ናይ ህወት መዓልቦ ወይ ድማ መዓርፎ ሓንቲ ኣየርሲ ተዓልበሉ ወይ ተዓርፈሉ ኣሎ ሓቀይ ዕላማ ናይ ህወት ከዓ ካል እዩ ኣስተውዕሉ ክልተ ገጽ ወንጌል ክልተ ገጽ እዩ ዘለዎ እቲ ቐዳማይ ገጽ ቅድም ዝብል ግብሪ ኣምላኽ እዩ
ተኻላይ ገጽካ ድሕሪ ስዕቦኻ ግብሪ ሰብ በታ ሓደ ወገን ድሕሪ ሓሲብናኻ እቲ ቅድም ገጽ ናይ ወንጌል እቲ ብክርስቶስ ዝኾነልካ ሓለፋይ እቲ ኻልኣይ ገጽ ስዕቦ ድማ ናይ ሰብ ሓላፍነት እዩ። ወንጌል እቲ ቀዳማይ ገጽ ቅድም ዝቕድም እቲ ጸጋይ እቲ ኻልኣይ ገጽ ናይ ሰብ ወገን ከዓ ንሓቂ ምርዳይ ምስ ኣይደለኹም ሕጂ ዝብሎ ደለኹ ህይወት ክልተ ገጽ ኣለዎ። እቲ ሓንቲ እንታይ ንድሕሪ ኢልና ማዓልቦ ናይ ህይወት ዝበሃል ወይ ማዕርፎ ኣሎ ዕላማ ናይ ህይወት ዝበሃል ከዓ ኣሎ። እቲ ማዓልቦ ወይ ማዕርፎ ወይ ድማ ዲስቲነሽን እንድሕሪ ኢልና እግዚኣብሔር ንሰባት ናብ መንግስቶ ሰማይ ከኣትዉ ጥራይ ነዚ ኣይኮነን ንሰባት ፀዊዕዎም ኣለና ዲና። እዚ እቲ ዲስቲነሽን ይበሃል ናይ ሰብ ማዕርፎ ሰብ ተድሒኑ መወዳእቱ ወይ ማዕርፍኡ ወይ ማዓልቡኡ መንግስቶ ሰማይ ዕላማ ናይ ሰብ ጊና መንግስተ ሰማይ ኣይኮነን። ዕላማ ናይ ሰብ ንክርስቶስ ምምሳል እዩ። እስከብ ጎነኹም ዘሎ ንክርስቶስ ክትመስል ኢኻ ተፀዊዐ ሓበልዎ ጎይታ ይባረኽ። ተረዲእና ዶ ፕሊዝ። ዲስቲነሽን ኤንድ ፐርፐስ ዝበሃል ኣሎ። ሓንቲ ኣየር ናብ ሓደ ቦታ ክትዓርፍ እንድሕር ኮይና ኣብ ከምዚ ቦታ ክትዓርፍ ይበሃል። ናብኡ መኸዲኣ ጊና ካልእ ኣርእስቲ እዩ። ሓቀይ ልክዕ ንሰባት በቃ ድሕንካ ኸ መንግስተ ሰማይ ሕጂ ናትካ ዲስቲነሽን እዙ እዩ ክንብሎም ኣይኮናን ተፀዊዕና ነዚ ይኮነን ቃል በቓል ናብ ወንጌል ማቴዎስ ንመለስ። ጎይታ የሱስታ ተልእኾ እንታይ ኢሉ ኪዱ ንሰባት ኣድሕንዎም ምስ ድሓኑ በቃ ሳድያ ቀፅሉለይ እስከ ፕሊስ ደንበባ ቀፅሉለይ ወለከ እንታይ ዳ ዋሓጡዋ እንታይ እያ ኪዱ ብስም ኣቦን ወድን መንፈስ ቅዱስን እና ኣጥመኩም ሽዑ ታተደልያ ደላ እንታይ ግበሩለይ ዝኣዘዝክዎም ክሕልዉ እናማሃርኩም ደቂ መዛሙርተይ። ክብርና ኣምላኸ ይኹን። ናይ ህይወት ዕላማ እዙ እዩ። እዙ ናይ ህይወት ዕላማ እግዚኣብሔር ንሰብ ዝፈጠረሉ ዕላማ እዙ እዩ። ወደ መዝሙር ማለት ከዓ ተኸታሊ ወይ ድማ ቀዳሒ ወይ ድማ መሳሊ ናይ ሓደ ኣካል ማለት እዩ። ንመን ንክርስቶስ። ዋው በዓል ጎይታ የሱስ ኪዱ ደቂ መዛሙርቶ ይግበሩለይ ዳ እምበር ዝደሓኑ ሰባት ኣብዝሑለይ ኣይበለና ኣለና ዲና ሓቂ ክብርና ኣምላኽ ይኹን። ስለዚ እግዚኣብሔር ንማሕበር ኣምላኽ መዋልዳን ክትከውን ደይኮነስ መዕበይት ክትከውን ይፀዊዕዋ ምሳይ ደለኹም ኣብ ሕክምና ሲ ነዘን ኣሕዋትና ሕርስ ኣቢሎም ውፃ እዮም ድብልዎ ደቂ ከምቲ ንዕብልክን ትብል ሕክምና ኣሎ ድ ኣንትመልስለይባ ኣብ ቤት ኣምላኽካ ኣምኦዋልዳን ድበሃል የለን ኣኦሊድካ ክድ ድበሃል የለን ዳግም ተወሊድካ ካብ ሞኪድ ሕጂ በቃ ድበሃል የለን ኣትኻ ምስ ተወለድካ ምዕባይ ድበሃል ኣሎ እስከ ድሕሪ ምድሓንካ ምዕባይ ድበሃል ኣሎ በልዎ እስከ ፕሊዝ የሱስ ጎይታይ ክብርና ኣምላኽ ይኹን። እዚ መንፈሳዊ ምዕባይ ማለት ወደ መዝሙር ምዃን ማለት እዩ። ወደ መዝሙር ምዃን ናይ መን ናይ ክርስቶስ። ክብርና ኣምላኽ ይኹን። ስለዚ ማዓልቦኻ መንግስተ ሰማይ ተኾነ ዕላማ ሓጊና እንታይ እዩ በልዎ ጎንኹም ደሎ ማዓልቦኻ መንግስተ ሰማይ ፀገም የለን በልዎ ዕላማ ሓጊና ኣብዛ ምድሪ እንታይ እዩ። ጎይታ ይባረኽ ኢየሱስ ወይታይ ክብርን እግዚኣብሔር ይኹን። ስለዚ ሓደ ሰብ ምስ ድሓነ ብዛዕባ ማዓልቦኡ ወይ ማዓርፍኡ ናይ ህይወት ዘይኮነ ካሓስብን ክግደስን ዘለዎ ብዛዕባ ክሳዕ ብህይወት ኣብዛ ምድሪ ዘሎ ዕላማ ናይ እግዚኣብሔር ኣብ ህይወቱ እንታይ እዩ። እዚ ኸ ወደ መዝሙር ናቱ ክኸውን ንዕኡ ክመስል ባህርኡ ኸንፀባርቕ የሱስ ጐይታ እዚ ዕላማ ናይ ህይወት የሱስ ጐይታ። ስለዚ ሎሙ ነስተውዕል ኣሕዋተይ። ስለዚ ቤተ ኣምላኽ ንሰብ ደድሒኑ በቃ ትብል ዘይኮነሲ ምስ ተወልደ መሊሳ እትዕብያ ጐይታ ይባረኽ። ስለዚ ክርስትና ኣሕዋተይ ክርስትያናዊ ዕድሜኻ መቑፃር ዘይኮነ ክርስትያናዊ ዕቤትካ መቑፃር እዩ። ኣለና ዲና ኣለና ዲና ዝሓወ ይበልዎ እስከ ጎንኹም ዘሎ ከም በልዎ እስከ ኣምላኽ በልዎ ክርስትያናዊ ዕድመ ደይኮነ ዝሓስብ ክርስትያናዊ ዕቤት ዝሓስብ እሞ ዕበ በልዎ ግና ኣይትተዓበ ኣለና ዲና የሱስ ጐይታ ጐይታ ክብራ ኽብዎ ክብርና ኣምላኽ ይኹን ኣለና ዲና ክርስትና
ዕድመ ክርስቲያናዊ ህይወት ከመውጻር ዘይኮነ ክርስቲያናዊ ዕቤት ከመውጻር ወይታይ ባርክ ክብርና አምላክ ይሁን። ስለዚህ አቤት አምላክ ናይ ክርስትና ዕድሜና እና ኦጸረና ወሰኸ ኸይድ ከሎ መንፈሳዊ ዕቤተይ ከይውስኽ ደሎ ኣብፀፀባ ሓድሽ ምዕባለ ሓድሽ መንፈሳዊ ለውጡሲ የርኢ ደለኹ ከምተ ብሓውና ኣብ ሓፍትና ኣብ ደቅና ዘይንምነዮ ዘይምዕባይ ኣብ ህወትና ከዓ ዘይምዕባይ ንፅላዓዮ ኣለና ዲና ንፅላዓዮ። እግዚኣብሔር ናይ ግድምና ክርስትና ዕድመ ይኮነን ኣብ መንግስቲ ኣምላኽ ዓስብ ዝህብ ንዕኡ ናይ ዝመሰልካዮ ንዕኡ ናይ ዝገለፅካዮ ህወት እዩ ኣብ ቅድሚኡ ዝረአ ወይታ ይባረኽ ክብርና ኣምላኽ ይኹን ኣለና ዲና። እንተዘይኮነ ሎሚ እንታይ ኮይነ ዘይዓቢ ዘለኹ እንታይ ኮይነ ለውጢ ደየምፅእ ዘለኹ ክንብል ኣለና ኣለና ዲና። ክንደይ ዓመት ገርና ካብታ ዝደሓና እያ ኣብ ፀፅባሕ ለውጦ ተዘይሃሊ እቲ ዕላማ ናይ ህወት ረሲዕናዮ ኣለና። ሎሚ ዝደሓኑ ማእኸል ሓደሽቲ እንተለዉ ክዓብዩ ንድለ ሎሚ ንሕና ከዓ ኣብ ፀፅባሕ ከዓ ምዕባይ ክርስቶስ ክሳዕ ዝመፅእ እንታይ ምዕባይ ኣሎ። ጎይታ ይባረኽ ኢየሱስ ጎይታይ ኤፌሶን 4:15 መበገስ ጠወስና ንሱ እዩ 4:15 ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ እንታይ ንግበር እንታይ ንግበር እንታይ ንግበር ንዕበ ናብቲ ርእሲ ዝኾነ ክርስቶስ እንታይ ንግበር ንዕበ። እታ ንዕበ ትብል ቃልያ ሎሚ መንፈሳዊ ዕቤት ወይ ድማ ብመንፈስ ምዕባይ ዝብል ርእስቲ እንመሃረሉ ዘለና ምኽንያት ቃል እዩ። ናብቲ ርእሲ ዝኾነ ክርስቶስ እንታይ ንግበር ንዕበ። ጎይታ ይባረኽ ኣምላኽ መስገን። ስለዚ ነዚ ሓሳብ እዚ ብምልኡ መታን ክንርድኦ ድሕርዚ መንፈሳዊ ዕቤት ዝብል ትርጉም ናብ መን ኢና ንዓቢ ብመን ኢና ኸነዓቢ ካብ ምንታይ ኢና ኸነዓቢ ዝብል ነገር እውን ክንሓስብ ኣለና። ጎይታ ይባረኽ። ስለዚ ሎሚ ግና እንታይ ኢለ ኣለኹ እግዚኣብሔር ከምቲ ወለዲ ናይ ደቆም ምዕባይ ዝደሊ ልክዕ እግዚኣብሔር ከዓ እንታይ ክንገብር እዩ ዝደሊ ክንዓቢ እዩ ዝደሊ። ኢየሱስ ጎይታ ክብርን እግዚኣብሔር ይኹን። ስድራ ቤት ወለዲ እንድሕሪ ኢና ወለዲ ደቆም ቆልዑ ኮይኖም ክውለዱ ይደልዩ ቆልዓ ኮይኑ ክነብር ዝደልዮ ወላዲ ግና የለን። ቆልዓ ኮይንካ ተተወለድካ ቆልዓ ኮይንካ ይትንበር በልዎ ጎንኹም ደሎ ኣለና ኢየሱስ ጎይታይ። ኣብ ገሊእቲ ሽግር ኣሎ ቆልዓ ኮይኖም ክውለዱ ዶ ይደልዩ እውን ኣለዎ። ኣይጥዕናን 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 መቸም ኣዶ ክትወልድ ከላሲ ውፅእ ኢሉ ካብ ከርሲ ካብ ማሕፀና ኣዲእሲ ማማ ኮንጉራ ኳዕ ብድሓን ተገላገልክ እንተዝብላሲ እስከ መለስለይ ታይም በለታደ እውይ ደይጥዒ ቆልዓ ወሊደሎ ምስ ሓቂ ዶ ኣይኮነን ወይ ድማ ምስ 32 ኣስናኑ ውፅእ ኢሉ ግይፅ ኢሉ እንተዝስሕቃ መለስለይ ጥዕና ዲ ኣይጥዕናን ኣይጥዕናን እዩ። ቆልዓ ኮይንካ ተወለድ ቆልዓ ኮይንካ ግን ኣይትንበር ኣለና ዲና ኢየሱስ ጎይታይ። ሽሕ እግዚኣብሔር ናትና መንፈሳዊ ዕቤት ናትና ብፅሕና እንተደለየ ብግቡእ ኣተዓባብያ ዳ እምበር ብዘይግቡእ ክንዓቢ ኣይደልን እዩ። ኣብ ቤት ኣምላኽ ከዓ ኣለው ቆልዓ ኮይኖም ተወሊዶም ቆልዓ ኮይኖም ዝነብሩ ዘይዓበይቲ ዓበይቲ ኮይኖም ግና ዝረአዩ እዚኦም ዘይዓበይቲ ግና ተዓበይቲ ይበሃሉ ኣለና ዲና። እንታይ ማለት እየ ኣይዓበዩ ንርእሶም ግና ከም ዓበይቲ ገይሮም ርእዋ። ስለዚ እዚ እንታይ ይበሃል ዘይ ዓበይቲ ግና ተዓበይቲ። ስለዚ ምዕባይን በቲ ግቡእ ዕቤት ዝብልን በበይኑ ቃል እዩ። ስለዚ እግዚኣብሔር ቃል ልክዕ ቆልዓ ኮይንና ካብኡ ክንውለድ ፍታውን ፍቓዱን እዩ። ቆልዓ ኮይንና ኣብ ቤቱ ክንነብር ግና ናቱ ፍቓድ ኣይኮነን። ነዚ ኻ ቃል እግዚኣብሔር ኣብ ኤፌሶን ቀፂሉ ክነንብቦ ኢና 4 ደሎ እስከ ንኽድ ከምዚ ኢሉ ኣሎ 4:14 መፅሓፍ ቅዱስና ከፊትና ክነንብብ ኢና 4:14
ድህሪ ሕጂ ንሕና በቲ ካም ብምጥባር ሰብን ንምፍሓስ ስሕተት ዝኸውን ተንኰልን ዝመጽእ ናይ ትምህርቲ ኵሉ ንፋስ ንየው ነጀው እንድፋእን እንኽብከብን ቈልዑ ምእንቲ ኸይንኸውን እታ ቈልዑ ምእንቲ ኸይንኸውን ሲ ትብል ደላ ቃል እግዚኣብሔር ቈልዑ ክንከውን ፍቓዶ ኣይኮነን ቈልዑ ኾይንና ኽንውለድ ይደሊ ቈልዑ ኾይንና ቤቱ ክንነብር ጊና ፍቓዶ ኣምላኽ ኣይኮነን ምስቲ ክርስትያናዊ ዕድሜና ምስኡ ክርስትያናዊ ዕብየትና ክውስኽ ክኽእል ኣለዎ ቈልዑ ምእንቲ ኸይትኾነ ይብል ሰብ ቆሮንጦስ እንድሕር ኢና ኣብ ቀዳማይ መለቱ ጳውሎስ ናብ ሰብ ቆሮንጦስ ምዕራፍ 3 እንድሕር ኢና እውን ኣብዛ ሓሳብ እዚ ከምዚ ዝብል ኣሎ ካብ ሓደ ክሳዕ ክልተ ክዛረቦም ከሎ ከምዚ ኢልዎም ከም ምንታይ ከም ንስጋውያን ከም ንቆልዑ ዳኣ እምበር ከም ንመንፈሳውያን ሲ ክዛረበኩም ኣይኮነለይን እዩ ራእይዎም ሰብ ቆሮንጦስ ክንሪኦ ኢና እግዚኣብሔር እንታይ ይደሊ እንድሕር ኢልና ሰብ ቆሮንጦስ መንፈሳዊ ውህበት ነይርዎም መንፈሳዊ ዕቤት ግን ኣይነበሮም ኣለና ዲና ነስተውዕል ክንደይ ውህበታ ክንደይ ጸጋታ ህዝቢ ኣምላኽ ሓደ ነገር ነስተውዕል ዓበይቲ ውህበታት በዘራረባ ሰብ ዓብ ውህበት እትብሎ ተቐቢልካ ማለት ዓብኢኻ ማለት ኣይኮነን ዓብ ውህበት ኣብ ልዕሊኻ ምህላው መግለፂ ናይቲ ዓበ ኣምላኽ እዩ ክብርና ኣምላኽ ይኹን ኣሜን ዶ መግለፂ ናይ ምንታይ ናይቲ ዓበ ኣምላኽ ባህሪ ክርስቶስ ምግላፅ ፍረ ናይ መንፈስ ቅዱስ ኣብ ህወትካ ጊና መግሃድ ጊና ምልክት ዕቤት ናትካ እዩ ውህበት ምልክት ዕቤት ኣምላኽ ባህርኻ ምልክት ዕቤት ናትካ ብመን ብክርስቶስ ክብርና ኣምላኽ ይኹን ሕጂ ሰብ ቆሮንጦስ ኣዝ ብሉፅ ውህበታት ነይርዎም ብመንፈሳዊ ውህበታት ስለ ዝሃብቶምኩም ንኣምላኽ ኣመስግኖ ኣለኹ ኢልዎም ጊና ይልሽዑ ንዓኹም ሕሰቦ ሞ ብፀጋ ብውህበታት ዘገልግል ሰብሲ ከም መንፈሳዊ ክዛረበካ ኣይትሓዘለይ ተይልካ ሓደ ሰብሲ ዋት ሂፊን ራይዎ ሞ ከም ንስጋውያን ከም ንቆልዑ ድኣ እምበር ከም መንፈሳውያን ክዛረበኩም ኣይኮነለይን ክትብሃ ካብዚ የድሕነና ኣለና ዲና ሎም እስከ ኣብ ቤተ ኣምላኽ ኣምላኽ እንታይ ርእየና ሽሕ ጸጋ ሽሕ ውህበት እዚ ናቱ ናትና ዘይብሉ ነገር እዩ እሞ በቲ ናትና ዘይብሉ ዝሃበና ጊና ንሕና ኸንዑ እንታይ ንኸውን ነስተውዕል ሎም ሰብ በቲ ኣብኡ ዘሎ ናይ እግዚኣብሔር ጥራይ ዝኾነ ውህበታት ብኡ ይጸናና ብኡ ድማ ዝዓበየ መስሎ ጊና ኸምኡ ይኮነን እቲ ናይ እግዚኣብሔር ዕላማ እቲ ናይ እግዚኣብሔር መደብ ውህበታት እግዚኣብሔር ክበና ከሎ እውን እንታይ እቲ ዕላምኡ እንድሕር ኢልና ንመንፈሳዊ ምዕባይ ኣሜን ዶ እስካ ኸብ 14 ዘሎ ክነንብቦ ኢና ኸብ 13 እስከ ኩሉና እንዳንበብና ኩላትና ናብ ሕብረት እምነት ናብ ፍልጠት ወዲ ኣምላኽ ናብ እኹል ሰብኣይ ናብ ልክዕ ምልኣት ብፅሕና ክርስቶስ ክሳዕ እንበፅዕ ናይ ህወት ዕላማ እዚኣ ኣለና ዲና ነዚኣ ኢና ንዛረብ ዘለና እታ መንፈሳዊ ዕቤት ንብሎ ዘለና ነቲ መንፈሳዊ ዕቤት ማለት ናብ ልክዕ ምልኣት ብፅሕና ክርስቶስ ንምብፃሕ ዘድልየካ ነገር እንታይ ትየልና ብመንፈስ ምዕባይ ብመንፈስ ዓብኻ ኢኻ ነዚ ናብ ሕብረት እምነት ናብ ልክዕ ምልኣት ብፅሕና ክርስቶስ ናብ እኹል ሰብኣይ እናበለ ገሊፅዎ ዘሎ እናኣትዎ እታ ናይ መወዳእታ ጎል ኣይነይትያ ናብ ልክዕ ምልኣት ብፅሕና ክርስቶስ ክሳዕ እንበፅሕ እስከ ክሳዕ እንታይ ንገብር እንበፅሕ ሽዑ እግዚኣብሔር እንታይ ሂቡ ክሳዕ ክብል ከሎ ሕጂ እተደልዩ ደሎ ኣየና እዩ እንታይ ኢሉ ናብ ሕብረት እምነት እታ ንኹልና ተሕብረና እምነት ካብኡ ኸ ናብ ፍልጠት ወዲ ኣምላኽ ክርስቶስ ክንፈልጦ ካብኡ ኸ ናብ ልክዕ እንታይ ኢሉ ኣሎ ልክዕ እንታይ ናብ ልክዕ ናብ እኹል ሰብኣይ ካብኡ ኸዓ ናብ ልክዕ ምልኣት ብፅሕና ክርስቶስ ዘገምታዊ ወይ ድማ በብሓደ ገይሩ ይገሊፅዎ ደሎ እታ ናይ መወዳእታ ጊና ናብ ልክዕ ብፅሕና ክርስቶስ ናብ ልክዕ ብፅሕና ክርስቶስ ክሳዕ እንታይ እንበፅሕ ኢሉ ኣሎ ወይታ ይባረኽ ነዚ ነገር እዚ ዝዓለመ ሽዑ እግዚኣብሔር እንታይ ሂቡ ንቐፅል እቶም ቅዱሳን ነቲ ግብሪ ኣገልግሎት ንምህናፅ ስጋ ክርስቶስ ሙሉኣት ምእንቲ ክኾኑ ኢሉ ንሱ ገሊኦም ሃዋርያት ገሊኦም ነቢያት
ገሊየም ወንጌላውያን ገሊየም ጓሶት ገሊየም መምሃራን ኩሆኑ ሀበ ንምንታይ ዓላማ ንምንታይ ንምንታይ ናብልቅ መልአት ብጽህና ክርስቶስ ክሳ እንበጽህ ማለት ንክርስቶስ ክሳ እንመስል ናቱ ባህሪ ክሳ እንንጸባረ ንዑ ክሳ እንነግህዶ ናብልቅ መልአት ብጽህና ክርስቶስ አቆለሴ ኃይሉ ንኹል ሰብስ ብኹል ፍልጠትን ጥበብን ሙሉእ ጌርና ኾነ ኡሞ ኢሉ ቆለሴ ኽዛረብ ኩሉ ታሙሉ ትብልደላ መልአት ብጽህና ኮምፕሊት ዝኾነ መንፈሳዊ ዕቤት ሰብክ ህልዎ ነዚና ንጸርደለና ኢሉ ጳውሎስ ናይ ጳውሎስ ናይ ህይወቱ ዕላማ እዚ ነይሩ። ጐይታ ይባርኽ፣ ክብርን እግዚአብሔር ይኹን። ስለዚ ናብዚ ንምብጻሕ እግዚአብሔር ውህበታት ሂቡ፣ ውህበታት ሂቡ። ጐይታ ይባርኽ፣ ክብርን እግዚአብሔር ይኹን። ሽዑ ትሕት ኢሉ ክዛረብ ከሎ ጊና እንታይ ኢሉ ተዛሪብሎ ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተት ዝኸውን ተንኰልን ዝመጽእ ናይ ትምህርቲ ዅሉ ንፋስ ንየው ንጀው እንድፋእን እንኽብከብን ቈልዑ ምእንቲ ኸይንኸውንሲ ብፍቕርን ሓቅና ሰዓምና ናብቲ ርእሲ ዝኾነ ክርስቶስ ንዕበ ኢሉ ክዛረብ ከሎ ኢና ንርኢ። ትሕቲ ኢሉ ሽዑ ብዘሎቲ ስጋ ብደገፍ እቲ መላጋገቢ እዩ እናተተሓሓዘን እናተኣሳሰረን ብመጠን እትነንኽፍሉ ተመደበሉ ግብሪ ብፍቕሪ ምእንቲ ክህነጽሲ ካብ ክርስቶስ ይምዕባይ ዝርከብ። ጐይታ ይባርኽ፣ ኣሜን ዶ። ስለዚ ብዛዕባ እቲ መንፈስ ምዕባይ ክንርኢ ጸኒሕና ናብ መን ኢኻ ተዓቢ፣ ካልኣይ ሓሳብ ምስ ግዜ ክሰልጥ ናብ መን ኢና ንዓቢ። ጐይታ ይባርኽ፣ ናብ መን ኢና ንዓቢ? ናብ መን ናብ መን? ናብቲ ርእሲ ዝኾነ ክርስቶስ እንታይ ግበሩ? ዕበይ ኢሉ ናብ ክርስቶስ ኢና ንዓቢ። ብመን ኢና ኸነዓቢ? ብክርስቶስ። ሽዑ እንታይ ኢሉ ምዕባይ ከኸመኒ ካብ ክርስቶስ። ሕጂ እዚኣ ናብ ክርስቶስን ብክርስቶስን ትብል ሓሳብ ክገልጸልኩም ነስተውዕል። ምዕባይ ናብ መን? ናብ ክርስቶስ እዩ። ኢየሱስ ጐይታይ ዓብን ናብኡ እናዓብን ኢየሱስ ጥራይ ዓብ ሰብ ዝበሃል የለን። እንቶም ተረድእ ንባ ኣለኹም ዶ? እንታይ ብላ ኣለኹም? ዓብ ሰባት ከዕቢና ይኽእል እዮም፣ ብኦም ከዓ ክንዓቢ ንኽእል ኢና። ናብኦም ግና ክንዓቢ ተፀዋዕና። ቋንቋ ይተረድኦ ሰብ፣ ምክንያቱ ተንቃላት ኣባ ደለዋ ቀለልቲ ይኮነን። እንታይ ኢሉ እግዚኣብሔር ሃዋርያት ነቢያት ወንጌላውያን ክህብ ከሎ ብኦም ንኽንዓቢ ንዕኦም ክንዓብየሎም ደኣ እምበር ናብኦም ክንዓቢ ይኮነን እቲ ዕላማ ኣሎ ዲ? ሎሚ ሰብ ክዓቢ ክደሊ ከሎ ወይ ድሕኒ ኢሉ ወይ ሃዋርያ ክኸውን ደሊ ኣለና ዲና? ወይ ነቢ ወይ ወንጌላዊ ወይ ጓሳ ወይ ዝኾነ ነገር። ቃል እግዚኣብሔር ጊና እቶም ሰባት ናብቲ ርእሲ ዝኾነ ክርስቶስ መታን ክውዕቢና፣ እቶም ውህበታት ከዓ መታን ክንዓብየሎም ደኣ እምበር ናብኦም ክንዓብን ብኦም ክንዕበን ኣይኮነን እቲ ዕላማ። ተረድኦ ሓሳብ ንጹር ድእቲ ቃል እንታይ ብላ ኣለኹ? ናብ ውህበታት ክንዓቢ ኣይተጸዋዕና። ናብ ሃዋርያ ክትከውን ኢልካ ኣይትጋደል፣ ነብ ክትከውን ኣይትጋደል። ወላድለዮ ተመነዮ ብደለኻዮ ብተመናኻዮ ኣይኮነን። ንሱ ብመስፈሩ ከምቲ ድላይ ፈቲ ድህበካ እምበር ጾም ጸሎት ወሲድካ ይርከብ ኦማ ይርከብ ፈቲኻ ጸልየኻ ሲረስ ሲረስ ሓቅዲ ይኮነ ያ ሃበ ተይልከ ፍታው ናይቲ ወሃቢ ጉዳይ እምበር ናትካ ድሌት ኣይኮነን። ኣብ ዳኣተኻ እቶ ኣይትረኽቦን ኢኻ ያ እግዚኣብሔር ባዕሉ ንሰባት ነቲ ናይ መወዳእታ ዕላምኡ ደልዩ ገሊኦም ሓዋርያት ንገሊኦም ነቢያት ንገሊኦም ወንጌላውያን ንገሊኦም ከም ዝሃቦም ንዕኦም ከምኡ ክህብ ከሎ እውን እዚኦም ነቲ ኣካል ክርስቶስ ንሰባት ምስ ደሓኑ ናብቲ ርእሲ ዝኾነ ክርስቶስ ከዓብዩ ክገብርዎም ዳኣ እምበር ንዖም ክመስሉ ናብቲ ናቶም ውህበት ከዓብዩ ኣይኮነን ዝገብርዎም። እስተውዕል ሎሚ ሰብ ንዓይ ምሰል እንዳበለ ወይ ድማ ነቲ ናቱ ውህበት ከም ትቕበሎ ገይሩ ከዕብየካ ክቕርፀካ ደሊ ጌጋ እዩ። ኣነ ንሓቂ ብማእኽልኩም ዘለኹ የሱስ ጐይታ እዩ። ናብ ክርስቶስ ይበዕ፣ ኣሜን። ናብ ክርስቶስ ዕበ ዝከበልዎ ናብ ክርስቶስ ዕበ በልዎ፣ ንክርስቶስ ምሰል ናብኡ ዕበ። ኢየሱስ ጐይታ እዩ፣ ኣሜን። ስለዚ እቶም ውህበታት እብላ ኣለኹ ክንዓብየሎም፣ እቶም ውህበት ተቐበሉ ሰባት ከ
كعبينا دا أمبر ناب أمكن عبي أي تصوعنا نصرت ديا تعال حجي نصرت ديا إتنبع لن وهبة أتون كن عبي اللهم دا أمبر كعبينا ونا يكونن نتم دلوهم بتم توحبهم كعبي بو دا أمبر كعبوي يكونن نتم ناؤن معباينا بأملاح إنو خدو محد كأ بتكروس تزهبنا دا أمبر بخالة أيكونن سلازم معباين أب ترئس زخونا كروس تزهب ترئس ماني ترئس ماني ترئس ماني ترئس ماني كروستوس حواتي نفسب أين عبين قال لي أمكو أبي هوتنا طاقتات زخونا قل قل تهلويا ألا نادينا لو ما بسم يسوس يتعلي يتعلي أنا طاقت خونا كما يكون كنا بزلخو بما نمزو خانسر إلو باولاس سلام انتايخوم هذا خابتنا يقول عنا تنتهي تلنا اتوه بتاس سب قرنطاس مسرح بسي ناب كروستاس دايكوناس ناب سب عبيم زايد الله ناب سب نامن ناب باولوس نامن ناب أبولوس نامن ناب كيفا شو عند عيلم أنا كوانا يستي أبولوس تفلتو دي خاخمي دبال لما مهرو كواي أتا تمرت ريفليشن سأقول لك أتا وا دايخا راي أبيت أملاخ ألا نادينا إماجين لما نمن تفوزو خوين كالاخا نا يسوس بيخا ولا نا يسبيخا هاي من يخا سيريس حواتي سبات ناتنا دك اما زامرتخن قبراي تصوعنا نا يسوس لك اما زامرتي يوحنس كندي سبات مهر مسنبرة نهالكم مزيم حجس نعودا سعبوه ناتو ودو مزمر كوني إلوه قبرنا عملاخ يقول امين دو يسوس قويتاي سبات ناب كروستاس كعبي نكروستاس دماء كسعبو كن قبرهم دا أمبر نعنا حمل كتو نعنا دماء كحزو باك أب كل هيوات سيكون انت علام لازم قول نخم دالله نابت رئيس زخونا كروستاس عبا بلوا باك عبا ناوهبت عيت عبا بلوا ناوهبت عيت عبا بلوا بوهبت عيت تعبا بلوا ويت هاي بارخ كبرنا نكزي أبي هري يخون أمين دو ألا نادينا ألا نادينا يسوس ويت هاي كم ويا حدا قال دو بلو ويتا لتتهب أن دل لها كمزس أقال لك خمزي وخمزي إلو تنبيت كم أصوم الجمرة شعس بل نستاتب لن دل لها سمس آخاء تحت الناحة بني انت زي كون أقينا بتحت النازن سأقال هي اللي إلو هلا نادينا تحيش هو هو ها حكا دايكو نتن وناتو ويتا يبارخ أتو مسكن دي عبيتك واحد تحت كافته والصحة دا أنت ويكو انتا تعبي مسألة دي بلو موادادر دي بلو سي كاب تحته نحنا خدا أخصاع كندي ويت هاي بارخ كبرن اكزي أبي يري يخون سلزن تايب لالوخو ناب سبعين عبنينا زهلو حلو اتسقا فلو اتسقا حلو نتفلو يسوس ريخا نيسوس كتمسقنان كتدنوان زغبرو هبتي دانبر نتسبع كنمي حطاعت كتقبرو اي كونان نزيخا كزارب كلو باولوس انا مني أبلس وننتاي نحن أسعقل قلت أملاح دي كوننا سلم انتاي خمستو قبرينو أنا تاخيلي ستوها أسيو أملاح دي نانتاي قبره أبقو ليلو سلزي كتريوا زلكم نترس زوحانا كرستاس أمبر نابسب عيتو عبايو نايسب وقان عيتو غنو إزخا قل عناتكم يدقلت أي عبخومن سقاويانيخم كم منفساوان كزاربكم أي كون الليني لو لمي أما أكلنا من فساهم يخون بسم يسوس معبا يخون الله أمين معبا يخون الله قويت هاي بارخ سلازن أبترقص زخونا كروستاسينا نعبي ناوخنا عبا خلنا ها أتمعبا يون بماني اندحري لنا بماني بكروستاس كما يندحري لكم نتزقرم ناي وانجل نقر تتردي الناس حدا نقر نستوعل سمش كمزس لزغبرك اغويتاس كمزغبر كتبلو خلخا ستصلع على عيد ولا عيفتني حق قلنا حدا نغير كنغركم اغزيابير سي اذا تشير ابزي اذا سيد يا دخبلكم كسرح كلاسي مسرح ناتا سرح كلا ناتا تواصو يخن استواصو ولا حدا يلا حقي حق دي كونكون تسرح اي ترى ايدلو خلا وانا اي تسرح اي ترى ايدلو مستسرحت كينا نسب كفته بلنا حقا كفته بلنا لا دايته بلنا حجي
ኮፍ መበሊት ኩኒ መባል ወይድማ ኮፍ ከተብለ ካመኻልሲ ተወጽ አይኮነትን ትዘገርም ክሰርሃ ሆለት ሰርሐሲ ኮፍ ናይ መባል አመን ኃይልን ሂብ ይሰርሕ ዋ አታ ተረዶሰ ዋይ ወለከ አይትረዱን ይሁ መድሃኒ ዓለም نخلو نهوت النفرحة أملاخن زخوون كلو خاف زهبنا إلي كاتغان يسوس قويتاي إذا أبل بيت زياسي أبزي تطاو كمزاي تبل تطاو كتبل عامي كمزاي باللاقيري كونان سريحي وات السرحي كسرح قلا ناتا أستواتس عين برد كابزاي مهلاو أنا بهلاو متع مسمات أتقينا አብ አዛተው ወይ ዲፖዚት ዝሆነ አማ ኃይሊ ኮምፕሊት ጣጣው ናይ መባል አሚ ሂቢ ሰሪህዋ ስለዚ ፕልፒት ሙሃናአ ጠናዩ ኦ ኦ ኦ ጉባኤ ጣህመን ማለት ይብ ሽም ኢየሱስ ዋ ኢየሱስ ጎይታ ካብሳ አቢ ናይ እግዚአብሔር አሰራር ሐቋ የለን እትዝኸፈ እኳ ሰብ አማ ኸይሃበ ናይ ዓቕሚ ምግባር ግበር ክብለካ ከሎ ካብ ዝኽፍእ የለን ኩሉ ዓለም እኳ እግዚኣብሄር ግዳ ክሳዕ ክንደይ ኩሎም መሓዝቲ ክምህዙ ከለውሲ ነቲ ደለይዎ ድምህዝዎሲ ከምኡ ናይ ምዃን ዓቕሚ ኣብ ውሽጡ ኢንስቶል ገይሮም እዮም ዝሰርሕዎ ተረዳዊ ሕጂ ኸ ተረዳዊ ሕጂ ኸ በቃ የሱስ ጎይታ ክብርን እግዚኣብሄር ይኹን ስለዚ ምዕባይ ብመን እዩ ብክርስቶስ ናብ መን ይኸዝዕበ ናብ መን ናብ ክርስቶስ ወይታ ይባረኽ ቶም ናዓብ የሎም መገድኸ ውህበታት ሂቡ ኢልና ውህበታት ሃሊ ከማለት ግና ዓብኻ ማለት ኣይኮነን ዓብ ምዃንካ ዝገልጽ ኣናባብረኻ ወይ ባህሪኻ እዩ ውህበትካ ዓባኻ ዘሎ ግና እግዚኣብሔር ዓብ ምዃን እንታይ ድገብር ኢልና ዝገልጽ ክንዓቢ ከለናኸ ናብ ውህበታት ዶይኮነ ናብ መን ናብ ክርስቶስ ብኸመይ ኢና ንዓቢ ናይ መወዳእታ ሓሳብ ብኸመይ ኢና ንዓቢ ክንርድኦ ዘለና ዝዓበየ ሓሳብ እዚ ብኸመይ ኢና ንዓቢ ወይታ ይባረኽ ምዕባይ ክንብል ከለና ኣሕዋተይ ብሓደ ለይቲ ዝዓቢ ኣካል የለን ኣዘኒ ሕጂ እዚያ ብሓደ ለይቲ እንታይ ዝገብር የለን ዝዓቢ የለን ብመንፈስ ምዕባይ ዝብል ግዜን ትዕግስትን ዝደሊ እዩ ኣብ ዓለም ከዓ ግዜ ድበሃል ትዕግስቲ ድበሃል ንሰብ ከቢድ እዩ ሓቀይ ሓቀይ ደ ይኮንኩን እስከብ ጎንኹም ደሎ ብግዜን ብትዕግስትን ይድዕበ በልዎ ኣብ ጎንኹም ደሎ ብግዜን ብትዕግስትን ይድዕበ ጎይታ ይባረኽ ነስተውዕል ሕጂ ምዕባ ኣገዳሲ ስለ ዝበልና ጥሪ ኢልካ ብሓደ ለይቲ እንታይ ይግበርኒ ኣይዕበኒ ከምዚ ኩሉ ግዜ ዝብሎ ኣብ ምዕባይ ኣቋራጭ ዝበሃል የለን ኣብ ግራጭ ኢኻታኣቱ ኣለና ዲና ሓፂር ድበሃል የለን ኣብ ሓፀሩ ኢኻታኣቱ ኣለና ዲና መቸም ድሓን ተምሃሩላ ኢለኩም ኣነ እኳ ይተምሃርኩላን ሕጂ እኳ የምህረ ንኸውን ኣበይዝጊ ይደብል ከይደለኹ የ ሓደ ግዜ ዕሊለኩም ነይረ ኣብዝ ሓለፈ ሓሙስ ኣዝዩ ብርቱዕ ማይ ነይሩ ሓቀይ ሓሙስ ዝክርዎ ገሊኡ ዝናይ ማይ ከዓ ፈልዩ ድሃርም ካ ኣባ ኢሎሞ እንታ እንታይ ይበሃል ገሊኡ ካባላጋላ ማይ ከሎ ኣብዝ ደየ ኣለኸውን እቲ ድነበረ እቲ ግና ኣርባዕተ ሰዓት እየ ድብለኩም ዘለኹም ደዊ ኢልካ ወላ ገለ ክትብል ደይኽእል ከኺደካ ደይክእል ማይ ኣብ ገለ እሞኸ ሓንቲ ፅርግያ ድፈልጣሲ በዚ ኣቋራጭ ትሕሰኒ መን ክኸዶ ኢለ ኣትየልካ ወዮ ሸርትካት ሎንግካት ተቐይራ መድሃኒ ዓለም ባዕለይ ሃይወይ ማይ ወይ እንዳበልኮ ኸይከይድ ኣብ ገለ ኣትየ ኣርባዕተ ሰዓት እየ ድብለኩም ዘለኹም ኣብዚ ኣርባዕተ ሰዓት ነዳደ ከዓ በሎ እዋ መድሃኒ ዓለም ይደብን ከምኡስ ድሕሪ ሕጂ ኣይምፃየ ይደብን ዝኸፍአ እሞ ክንደይ ጎዳጉድ ስራሕ ዝነበረ ኩሉ ከርእካ ዘይክእል ቲ ማይ ከዓ በቃ እንታይ ደምፆ ተኢልኩም ንሓፂር ክብል ኣብ ሓፅሮ ኣትየ ኣለና ዲና ፕሊስ ኣብ ምዕባይ ከዓ ሕጂ ነስተውዕል ብዝኾነ ኮይኑ ከትዓቢ ግዜን ትዕግስቲ ንደሊ ምናልባት ሰባት ከዕቢኻ ይኽእል እዮም ከዕቢኻ ግና ብሓደ ለይቲ ይከውን መቸም እዛ ምዕባይን እዛ ምዕባይን ትፈልዩ ለይ ደለኹም ትፈልዩ ለይ ደለኹም
ትፈሉ ይለይደለኹም ስለዚ እዚ ምዕባይ ንብሎ ደለና ሸርት ካድ ባህል የለን ኣብዚ ኸደ ኺድ ኣብ ፀጋ ዘለዎም ኣገልገልቲ ኺድ ኣብ ሓዋርያት ክድ ኣብ ነቢያት ክድ ነቢያት ይኹን ዝኾነ ይኹን እንታይ ንድሕሪ ኢልና እቲ ናቶም ጥቕሚ ተዘሪብዎ ኣሎ ከም ስርዓት እንታይ ክገብሩካ ኽእል እዮም ልክዕ ዘለኻዮ ኩነታት ነቢያት ክነግሩካ ኽእል እዮም ክትበፅሖ ዘለኽካ እውን ክነግሩካ ይኽእል እዮም ከውፅሑካ ግን ኣይክእሉን እዮም ኣለና ዲና ከውፅሑካ ኣይክእሉን እዮም ሓደ ነገር ህዝባ ኣምላኽ ፕሊዝ ዝዛረባ ኣለኹ ኣስተውዕሉን ብዙሕ ሰብ እስቶ ከምዚ ተዛሪብኒ ኢሉ ካብ ዝተፈላለየ ቸርች መፅኡ ምኽሪ ዝወስድ ኣብዚ ቸርች መሊ እዩ ሓደ ካብቲ ሰባት ሕቶ ዝኾኖም እዚ ተባሂሉለይ ተባህለለይን ዝረኸበንን ግና ኣበቦይኒ ይብሉኻ ፕሊዝ ኣብ ኮንፊዥን ክንደይ ሰብ ይደኣቱ ክነግረኩም ሎም ብለኩም ኣለኹ ዘለኻ ይህሉ ኩነታትን ክትበፅሖ ዘለካ ከዓ ነቢያት ክነግሩካ ይኽእል እዮም ናብኡ ከብፅሑኻ ወይ ድማ ከዕብዩኻ ግና ብሓደ ኣይክእሉን እዮም ኣለና ዲና ትበፅሓሉ መገዲ ኣለካ ጳውሎስ ንጢሞቴዎስ እንታይ ኢልዎ ከምቲ ቀደም ዝተባህለልካ ትንቢት ተስፋ እምነት ሰናይ ሕልና ሒዝካ ብኡ ፅቡኡ እንታይ ግበር ተዋጋ ተባህለልካ ነገር ኣሎ ናብኡ ምብፅሓ ግና ናትካ ግደይ ኢልዎ ኣለና ዲና ናትካ ግደይ ኢልዎ ንሶም ከምዚ ክትከውን ኢኻ ኢሎም ብዛዕቲ ዝመፅኦ ክነግሩካ ከለዉ እቲ ኾኖ ምንጋርን ኮንካ ምባልን በበይኒ እዩ ሰብ ሕጂ ኣብ ኮንፊዥን ይኣቱ ወይ ድማ ዓብ ሰብ ክትከውን ኢኻ ተባሂልካ ማለት ዓብኢኻ ኣለኻ ሕጂ ማለት ኣይኮነን ስለዚ ሰባት ዓበይቲ ምዃንና ክነግሩና ክእል እዮም ነቢያት ክዕብና ግና ኣይክእሉን እዮም ብሓደ ለይቲ ብነቢ ወይ ብፀጋ ዘለዎ ሰብ ምዕባይ ድበሃል የለን ምሳይ ደለኹም ምሳይ ደለኹም ብሓደ ኣውቶማቲክ ምዕባይ ድበሃል የለ ከም ወዮ ሃብታም ሰብኣይ ከምዚ ኢሉ ክምርዖ ደሊ ውላድካ ክፈቱ መዓት እዩ ስለዚ ነቶም ዓዲ ተመርዖ እንዶ ተመርዖ ምስ በልዎ እሞ ሓራይ ክምርዖ እየ ፅብቕቲ ሰበይትን ፅሎየ ኢልዎም ድሕሪኡ ግና ሎሚ ተመርዓና ፅባሕ ከዓ ቆልዓ ተምፃለ ኢልዎም ፍትሕዋ እዚኣ ፍትሕዋ ኣለና ዲና ኣለኹም ዶ ቆልዓ እንዲ ድፈቱ ወዮ ዓዲ ከዓ ወይ እዚ ዳ እንታይ ክንገብር ሎሚ ተመሪዓኻን ፅባሒቱ ውላድ ኢልካ ኣሎ ዘረባ ኢሎም ኩላ ሰቕሰቕሰቕሰቕ ኢላ መቸም መዛረቢ ጥራይ ኮይኑሲ ሽዑ ሓንቲ ሰብ ግና ድሓና ነደይ ወልደሉ ኢላ ትምልስዋ ድኦም እዚኣ ኣለና ዲና ኣነ ደይ ወልደሉ ኢላ ሽዑ መቸም ወሲዶማ ከይዳ ናውሒ ኢልዋ ሎሚ ተመርዒና ፅባሕ ቆልዓ ተምፅለ ኢልዋ ወምፃልካ እንታይ ኣለዎ ኢላቶ ግና ኣነ ድበልኩ ካ ከትገብረለይ ዲኻ ኢላቶ እገብረልኪ ሕጂ ሸልሞ ሸላልሞ እንዲመሲልዎ ፍሉጥ እዩ ሃብታም ስለ ዝኾነስ ካብ ወርቂ ዶ ገለ ዶ ገለ እንታይ ከይትእዝዘኒ ኢሉ ከምኡ ይመሲልዎ ናይ ወርቅን ገለን በል ኣነ ከምዚ ሎሚ ተመርዒና ንፅባሒቱ ቆልዓ ከምፃልካየ ኢላቶ እሳኻ ከዓ ከምዚ ሎሚ ምስ ተመርዓና ንንግሆ ኢላቶ ዘርእኽበካየ ከድካ ናብ ግራት ሓሪስካ ዘርኢኻ ዓፂትካ ንምሸት ሸዊት ሒዝካ ኣለይ ምፃ ኢላቶ እንትም ኣለኹም ዶ ሽዑ እንታይ ኢልዎ እዋ ጥዒቲ ዲኸ ኢልዋ እሳኻኸ ኢላቶ ተዳኸ ዘርኢ ሒዘ ከይደ ንጎስ ምሸት ሸዊት ከምፃልኪ እዋ እንታይ ደኣ ከምኡ እኳ ካትብለን ደለካ ሎም ተመርዒና ፅባሕ ዳ ከመይ ለየ ቆልዓ ከምፃልካ ሸዓተ ወርሒ ደይ ትፅበ ኢላቶ ኦ እዚኣ ያለባም ኢሉ ቆልዓ ከይደለየ ንዓ ተመሪዒዋ ኣብልኹም ኣለና ዲና ንፅሪ ክብርና ኣምላኽ ይኹን ሕጂ ዕቤት ሽሕ እንተደለናዮ ብልክዕ ኣገዳስነቱ ርኢና ኣለና ብሓደ ለይቲ ኢና ዝኸውን ምዕባይ የለን ኣብዚ ኸድካ ኸይድካ ትረኽቦ ወይ ዘምፃልካ ነገር የለን እንታይ እዩ ዘገምታዊ እዩ ጐይታ ይባረኽ ብመንፈስ ምዕባይ ነንግዚኡ ዕበይ ዝበለና እንታይ ግና ኸተዓብዳ እየድልየካ ተልና እቲ ቐዳማይ ዘድልየካ ንምዕባይ እንታይ ንድሕሪ ኢልና ቤትን ምዕበይትን እስከቶም ንፅሕፍ ደለና ቀዳማይ እንታይ ኣለኹ ምዕበይትን ቤትን ሕፅር ብዝበለ ክርዳእና ስለ ዝኽእል ብኡ ሕፂረ ክዳኣልኩም እየ መጀመርያ ሰብ ክዓቢ ዘድልዮ ቀዳምነት እንታይ እንድሕሪ ኢልና ምዕበይቲ ኣለና ዲና ካልኣይ ምስኡ ከዓ ቤት
نستوعل إذا ما عبيتنا بلوم دلنا أنتاي كم تلك عقول عام استوال ده أبل صدر بيت نحن تبي تهون أتون ولدها كم زعبي و ولد داي بلو ولد ندحر كوينو نخابي ها شجري تراي ولدت تراي داي كونا ها بيت زي بلوم تون ولدها وانت أجمي هكاي سلازم ما جمر يا سم نخابي نبتنا بكروستاز عباي زبل زلك على زدلينك قدامنا التسرعات التبرينسيبل كن كتولة زلنا ما جمر يا مع بيتي يحلونا زم مع بيت النبلام زلنا حقا أقل قلت أملاخ كبرنا أملاخ يخون كم تب إيفسون حواري أتون جلوان كم زخ خمز خقا نمهنا صن مع ماي هاب خمز بلي أجزي أبيهر أم حبرو أقل قلت أعميت الله يسوس قويتاي كندي ناس كنا أقل قلتنا أنا أبلون قويتاي بارخ قال أجزي أبيهر كم زيلو قويتاي باركم نعنا سيلو كم أقل قلت أملاخن كم جبت مصير ها كرستوسون دا تايكو برنا كوزورونا باولوس كزارب كله بعلو انا اجل قال املاخي اجل قال كرستوسي اجل قال حق اللي لا يكونن نعهم يزلخو كهلو خلخو غينا نسحاتكم كان انا يلشعو كما قال قلت املاخ كوزورونا توقصيرنا سلازخونا بعلنا دي كنا باملاخ نوونجل امنا تباهيلنا تمرميرنا يلو خزارب كله سلازي نعومكم اللي شكلو حانتايلو كما قال قلت املاخ كوزورونا يلو أب أدمايك أرطوس تتوسخ بكم كنزيل الله أربعة تتوسحاد لكم سلزي أبيت أملاح أجل قلت علو بقال أملاح يخون بستفل عليه كل زجل قلو لك كتعب عند حركوين كا أب تحتي أزم أجل قلتي وين مع بيتي رأسها خطب كتكل عليك حواتي نولو دزخوني نحسب زلنا استلوت اول ولد خنا فري اذا حجز ما تزلو ولد خي بالاشو خنا حسب اندحر كوينا بليز كتعبت خوين كان معبيت خلو وكا علو بليز حواتي سلازي بغلغلتي خان تايت هوون تعبي نزي خا خزارب كله باولوس اب تسالونكي خزارب كله بخلته نغر رؤسو اندا غلصه حدا غيزه كمد خوينا كم تعدن ولد التحقف اما اخلكم يلو دحراي كمليسو كومو بوخينا ها نمعدكم النفطنكم نمسكرولكم كا نبرنا راي ناي معبيتي ناي غلغلت اللب مالتي سلاذ غزي ابيهر سقيل يكوننا بيت املاح اغلغلتي همنا مو نتناتم اغلغلوت ها تقبلنا ناتم تبارختي ناتم تغلغلت بموخان عبيت اب حيوتنا يمص ابتحت اغلغالي ابتحت معبي كيكون كاغينا بمانم كتعبي أيت خالن إخا. التخلع أيك بيت زبلي. أملاخ مسكن. إذا بيت النبلا زلنا بيت دما لك. مس أحواتنا إن حبرلو إن جواسيلو إن مقبلو بيت كهلو ونا اللو. على نادينا بيت. على كذي أبي أرز بيت زبلا دلو. نعم نتابز حجي. أبز بيت هذي كم صدر بيت كم حوات كوننا بحدو كوننا قال نكافل لنا دين كافل نكافل لنا سلازي بيت كهل وكا اللو يسوس ويتاي انتاي قال املحتم قبلو مسحوات كات غواسيلو الزمن حجي تزخف حواتي نتناي بيت املح صدر بيت حونتن نام مطفا زخيب معبل زخونه معبل يتزلو نستوعل لنا حقي شانل بفيسبوك أنا كوا هاي عند حريلك أنا كوا بيتي كوا قناة كم زيا كم تعنتوا يدبلكم نوركم نابستو تعبي أبكن دناب كرستوسي كم زي باولوس ولوس بجك كرستوس خالق خيفلت إله خبرنا عمل خيخون عمير بجك كرستوس أما كلكم كلو ولا حدا زفلت عينا برنا سلزي نتبه حدا وين كان أي مقصاي ناي ملاي ناي مدل لاي كم حوار فيزيكالي براكتيكال بزخونا خمسة نترحبا فحزب له لزال الزمني نرحبن دا ابكمزي ويا فيسبوك وي اب يوتيوب وقالك زي ابي يربهم حبر اي لكاني هكذا يكون تا هوراوي بيت كريستيان سخري اينا ابيت مقدس كا اب صصبح كيف قرو بحد يكبو نبرو امين دو امين اب فيسبوك دا يكون ميبي ناي رسي اتحساس وا غبر ابيلكم اب تكزي تدا ام فيسبوك دا ينبر دي هم كتبلني وي كمز دا ينا نو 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 ناك زي أبي هيرك قال أيلوتني تخمل لا أخ إلدا أمبر نتق عندكينا أيتكوني هكذا
حقد يكون نزق عند تكيو ايكون كمل خالي كتكينا سلطان يبلون سلازي كي قارصو ابيت مقدس مالك كم زحجن اكوب زلنا يكوب نيرب سلازي ميكا مسحوات كتقالو لو يبلكان وي بخمزير لخندو وي كم زكواي كفلا لخطبلا ايكون كم تقدو خوينا عبال صدرابيت فيزيكال بيولوجيكالي فتصم صبوك يرزردعنا نافقتنا حواتنا ناي صدرابيت زهلونا عب كرستنا حات منفسا حونت كاون العلي دلدل املاح مسجد دايمر كابكا نحو حات نافقا لكا كتنافقا عالكا بخال ازتكا ايكونا سلاز تقلقللو ناتي إلكا بيتي اتبللو بزعبا محبار وياب كالا مخاد نسو ها نتك عندي بيتي تبلو ويد ما از محبري اتبلو زتكو ايكونا علنا دينا يسعد الله رداءنا دلو غيتا يبارخ كبرن اغزابير يخون سلاز خطعب اند حركوينكا مع بيتن بيتن كلوكا اللو ابتا ابت بمحد كايكون كان تعبي وي اوتوماتيك دبحال يلن غزي بمسال ابتا حت مع بيتن ابتا حت حنت بيتن ام خالق خبيت تيلكمني زعبو يكون كون زارب زلخو جينا تغلغلولو نعم نتحدق قول عواليد كاسي مس ولد كاسي غزا غزا طراي اند خدد مغبط خوينسي انت واي ولادي استدفط ملس ليزيا حق داي كونتن ها حق داي كونتن جينا غوربيت صلي حمالدي غوربيت صلي ادين ودو غزا غزا يتبلدلو ملس ليزيا ها اي كونان كتولد كلخا كتعبيو ببرينسيبل ها سلاز ولد كاخ لك عبيت املحك اخومي بمانم قال اغزابيهر اب ابراوان 10 20 24 25 كمتم قالو اتل ما دغبروا اخيبان انتي نغبر عين احدى اسكا اخيبا خاي تحدق ولو غنخم زلو مزخون يخون اخيبا خاي تحدق يسوس غويتا انغيرا وراي ها اي صقمني بلو انغيرا وراي صقمني اخيبا خاي تحدق بلو سيرز وا علنا دينا ها زيا تناي سدرا بيتنا اي ولادي كم ولد تم ولد ردعكم يدح علنا دينا اوكي خمس جنا غزخه اي غزخه انت اخا خوينك رو ورق ابغلي يغلي ناسي كم تعباب يعني ناتك سلا زلو ابدغ خيتكم وديت بولع سبع تلو تخم حق دا يكونكم حق دا يكون جنا صلاتنا يتسب يخم دغبركم ايكونن ايكونن يسوس ويتا امين سلا زحواتي بزخونه يخون اخيبانا حبرتنا قسنتنا انتي نكبر عين حداك تنعب يلو مجدي نسي سلازي نزي خا بايبل اخيبا خوم انتي تكبروا اي تحدقو ويتاي بار سلازي اتقداماي نعب يلو مجدي دحرزقينا مع بيتن بيتن حليكا دحريو كتقصلو زلكا خا ديليت زبلي ديليت تخال اين عب يلو مجدي ادلاليانا اب غزا مع بيت حلي موخا بيت حليكا ها ديليت نخت عبي انت زي اللي ترقم يلن ممصانا نابزي بيت زون كم تخول غيزه زبلو اما صصانا نو صصانا يوسناي غيزه سوينا ممصانا زي ترفنا حرر زبل لبي نعم لا حد للب زنافق لبي كي ترحب كاني خي تزارب كاني لومي كل نغرا بهوتي كي غبرك اي وصني سبا يكون كان صحا املاخيخا الا اين احمد زلنا ادلالي انا وساني قلع نايم مبلع دليه تزيبلو شح باري اي تزلو ومغبطات ولا قريب كالو اند حر زملو سو خوينو اي عبني لك عبد منفساو نغر دما بيت حليكا مع بيت حلي موخا مغبز قرب الكازالي وخسبات اغلغلت حليكا نايم مبلع لبي نايم مبلع دليه نايم مغاب دليه تزيبلنا ترغم يبلن መጽሐፍ ቅዱስ ጽድቅ ዝጠሚን ጾምን ክጸግብ የመማ ቡጻአን የሚዘበል ነይ አምላክ ነገር ድለየስ ከበል ወብጎንኩም ደሎ ነይ አምላክ ነገር ድለዮ ተምደሊ ወይም ዝራህቡ ወበለ ሰኢል ካይርከምኒ ነይ አምላክ ነገር ፕሊዝ ኮሚዲ ብል ቃል እግዚአብሔር ጽድቅ ዝጠሚን ጾምን አዳላሊያና ነይ አምላክ የግድሰይ የግድሰደ የግድሰ የግድሰ نبعلو انت هيدل لحاكو عيد بلك عملاح لبن كلا لتن دامر مره وين دافلت ايسوس عمدرس انت حقبر الكات دلي نت دليتنا
ክንገልጽን አዳላሊያና አኽፈልጥን እግዚአብሔር ይደል ቡፉሊ ድመጽሐ ቡፉሊ ተበጽሕም የም ድወጽ ኢየሱስ ጎይታይ ልማት ኮይንካ ወይ አመል ኮይንካ ሃ ተመጽ እንድሕር ኮይንካ ከማ አመል ኮይንካ ሃ ተወጽ ከምቱ ዝበልናዮ ክንዲዛ ዓመት ጌረብ ሻሎም ቤተ ክርስቲያን ትብል ዛዕበኻዮ ዝወሰኽካዮ ብፅሕና ግና ደየ ለ ትኸውን ካብዚ የድሕነና ስለዚ ሎሚ ክርስቲያናዊ ዕድመ ደይኮነ ክርስቲያናዊ ዕቤት ንሕሰብ ኢና ንብል ዘለና ስለዚ ምድላይ ሸውሃትካ ምኽፋ እቲ ሳለሳይ ሓሳብ ከዓ ካብ ድሌት ሓሊፍካ ምምጋቢ ድሌት ተሊ ሽዑ ምምጋቢ መፅእ ታይቲ ምምጋብ ተልና ከም ትልክዕ እንጌራን ማይን ንኣካላትና ንምዕባይን ንምህናፅን ዝጠቅም ቃልን ጸሎትን ድማ ንመንፈሳዊ ዕቤትና ዝጠቅም ዝተዋህበና እዩ ቃል ጥራ ኣይኮነን ጸሎት ጥራ ኣይኮነን ከምቲ ዝተመጣጠነ መግቢ ብላዕ ክትዓቢ ዝበሃል ኣብ ክርስትና ዝተመጣጠነ መግቢ ዝበሃሉ መንን መንን እዮም መንን መንን ቃልን ጸሎትን ቃል ጥራ ኣይኮነን ቃል ብጸሎት ኣይትከኣን እዩ ጸሎት ከዓ ብቓል ኣይትከኣን እዩ ኣብ ገለ ቃል ተልይካ እኳ ድሓን ኖ ኣይኮነን የሱስ ክጽልን ጸሎት ክምህረና ከሎን ኢና ንርኢ ጸሎት ጥራይ ከዓ ኣይኮነን ቃል ከዓ ስለዚ ቃልን ጸሎትን ዝተመጣጠኑ መግቢ መንፈሳዊ መግቢ እዮም ዝበሃሉ ስለዚ እዚ ነገር እዚ እንድሕር ሃልይካ ነዚ ነገር እዚ እንድሕር ንቓል ኣምላኽ ክትሓስቦ ክተጽንዖ ክተስተንትኖ ክትምገቦ እንድሕር ጀሚርካ ኣብ ህይወትካ ከዓ እናዓበኻ ትኸይድ ማለት እዩ እቲ ናይ መወዳእታ ራብዓይ ከዓ እንታይ የድሊ ትየልካ ቤት ረኺብካ ምዕበይቲ ረኺብካ ደሊኻ ተመጊብካ ፕራክቲስ ተዘይገበርካ እንታይ ዓብስ ራብዓይቲ ከዓ እንታይ ትልኩምኒ ትሬኒን እንታይ ና ክንብሎ ብትግርኛ ምውስዋስ ዲና ክንብሎ ራብዓይ ተዓብየሉ መገዲ ምውስዋስ ዶ ክብለኩም ንርእስኻ ኣምልኾ ኣላምዳ ኢልዋ ዘሎ ወይ ከዓ እዛ ኣብ ጢሞቴዎስ ክነምባ ፀናሕና ነዚ ነገር እዚ ርእስኻ ወፊ ዝበሎ ልክ መግቢ በሊዕኻ በሊዕኻ እንድሕር ትድቅስ ኮይንካስ እንታይ ትኸውን ጎርኒ እንታይ ትኸውን እንታይ ትኸውን መቸም ርዳእና ጥዕናኻ ክሕሎስ ጅም ግበር ድበሃል ኣሎ መንፈሳዊ ጥዕናኻ ክሕሎ ከዓ መንፈሳዊ ጅም ግበር በልዎ ሓቂ ደ ኣይኮነትን መንፈሳዊ ጅም ግበር በልዎ ጎነኹም ደሎ ናይ ስጋ ትርዳእና እኳ ደም ከይትመፀ ሽኮር ከይትመፀ ኢልካሲ በቃ ሃልኪ ኣብቲ መንፈሳዊ ነገር ከዓ ልክ ድበሎ ትሬኒን ኣላምዳ ዝበሎ ልክ ቃል እግዚኣብሔር መስትያት እዩ እሞ መስትያት እንድሕር ኮይኑኻ መቸም ኣመል ናይ መስትያት ምርኣይ ሃሊክን ኣሕዋትና ርኢ ኣቢልክን ነቲ ዝነገረክን ኣብ ገጽክን መቸም ስቕኢልክን ተኸዳ ሰባት ኣለኽን ኣይብልኒ ሓቂ ሓቂ ዲኮንኩን ቃል እግዚኣብሔር እንታይ ኢሉ ርእስኹም እናጠበርኩም ስ ሰማዕቲ ጥራይ ኣይትኹኑ ገበርቲ ቓል ኩኑ እግዚኣብሔር ቃሉ ዝሃበና ወይ ክንሰምዖ ከለና ንምግባር ዝዓለመ እዩ እሞ ስለዚ ፕራክቲስ ንግበሮ ነቲ ቓል ስለዚ ብዙሕ ምብላዕ ጥራይ ደይኮነ ብዙሕ ምሕቃቅ ካኣፍለጥ በልዎ ኣለና ዲና ሓቂ ድ ብመንፈሳዊ ነገር የ ዛረብ ዘለኹ ኣብቲፍቲ ኢልካ ብዙሕ ቃል ይኹን ተዘይሕቂካዮ ነቲ ቃል እዩ ዝብለና ከምኡ እንተ ኮይኑ ኢልካ ከዓ ሓሲብካ ፕራክቲስ ጌርካ ኣብቲ ሕጊ ኣቃል ሕጊ ሓርነት ኣብኡ ኣፀቢቑ ዝጥምት እሞ ዘይርስዕ ሰማዒ ጊና ዝገብር እዩ ድብል ጎይታ ይባሃራ ቃል ኣምላኽ ንምግባር እዩ ተዋሂብና ደሎ እሞ ነቲ ሰማዕናየ ንመሃሮ በቃ ትሬኒን ንግበሮ እንተዘይኮነ ከም ብዙሕ ዓመታትና ዝተመሃርና ፍልጠትን ንህይወትና ከዓ ዝሓትትን ዝፈርድን ጥራይና ክንሕዝ እምበር ኣብ ህይወትና ከይ ዓበና ክንተርፍ ኢና ስለዚ ነቲ ንምሃሮ ፕራክቲስ ንግበሮ ትሬኒን ግበሩ ወይ ድብለና ጎይታ ይባረኽ ኣሜን እዚ ነገር እዚ እንድሕር ጌርና ሽዑ ኣብ ህይወትና መንፈሳዊ ዕቤት ክመፅ እዩ መንፈሳዊ ዕቤት እንተልዩ ከዓ እቲ ናይ ቆልዓ ባህሪ ከዓ ካብ ህይወትካ የእለ ሕጂ መቸም ቆልዓ ደይ ቆልዓን ከመይፈለጥ እንድሕር ኢልኩም እዚ ትሑዝ ስለ ዝኾነ ባዕልኹም መልስዎ ኣለና ናይ ቆልዓ ባህርሲ ርዳእኩም እዩ ሓደ ቆልዓ ብዝተፈላለየ ብዝረኣየ ብዝሰምዖ ናይ ትምህርቲ ስሕተት መታን ነውነጀ ከይትብሉ ቆልዑ ምእንቲ ኮይትኾኑ ኢሉ ዝዓበየ ሰብ ናብቲ ናብቲ ኣይብልኒ ኣይብልኒ ዓብ ሰብ ነውነጀው ኣይብልኒ ቆልዓይ ነውነጀው ድብል ኣብቲኣ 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 እንዳበለ ብዙሕ ነገር ከኣብ ህይወት ረኽቦ ቆልዓ ከዓ ካልእ ከዓ እንታይ ተየልና ባእስ ኣለዎ ናይ ባህሪ ፀገም ኣለዎ ናይ ባህሪ ማለት ቅንእን ባእስን ሻራን ምፍላይን ዕግርግርን ካብ ዝህልወኩም ቆልዑ ኢኹም ኢልዎ
وحالا ازار اربع قلعتين ناس معتاويو ها حلفنتون يبلون قال قلعه تطعم منبر ممر رخطوبه يبلكان علنا دينا طعمي قلعسي انت واي قلعايس كمرار شرب بسط نغورني نغورن ندو تم حكاي مكابري هلم سغلن طب ابول لا غلا استمار تبلا علنا دينا ها سلازي ها طعيد يكون طعم ترى يدل قلعه سلازي اتبحرين اي قلعه كله سلاز ردا ان افتبايتا بايولوجيكال سلن ردو سلاز لومي معباي يخونلنا يخونلنا دو يخونلنا دو تما بيتو زدحن يعبيدو نحنا خم عبايده يخونلنا لومنت تمحرنا يور اسنا نغز اب هيوتنا ها بزعمت معباي يخونلنا امين كلتشن عسران سن كرستوس غليصنا ابينا نابو راسي زخونه كرستوس مسيلنا زمننا محلاف يخونلنا ኢየሱስ ጎይታ ንጸልይ ንጸልይ